كسيسومنا انتاي كخول حق فردنا المقابايا بايت غريبنا فتح نروي سموعتنا ببقى قيمهم زناتي لمو ناتو زيناتو أسكي ممو فقري تأثيرو انتاي كيرو سب أسيرو أولي قوام شنخيرو حقي تقرارسنا ترافاتيتنا تتحاحننا تباتاتيننا من يزأكبو من لويسو قرص زهبو أخاقيبو زمالخعو حيوت زهبو صحافتي تاريخي كالنان سنة ببنياتات جن يكالسوا جن نثرك كستت كتيرون كفوسو زخولو يهلو دو ندعي إذا صحافتي كان مصحفتي سبيت باقو قز 156 نايبين هايله زتوسسته ኣብ ዝኽረ ወትሩ እንክትመላለስ ከምኡውን ኣጋጣሚ ኣብ ስጉል ሓሳብ ኮፍ ክትብለን እንከላን ካብ ስነ ጥበበኛ ዓድና ሳሕቲ ዘቃላቐለኒ ዮሃንስ ትካቦይ እዚ ሰብ ከመቢሉ እዩ ነቲ ኽውንነታዊ ሓቂ ከይበታተኸ ከይዘራረገ ደረፈ ባስ ከይበለ ካብ ቀይዲ ርእሰ ሳንሱር ወይ ከዓ ሰልፍ ኮንሰርሽፕ በሲዑ ወይ ከዓ በንጢሱ ናብ ኣእምሮ ሰማዕትን ኣስተማቕርትን ዘብፅሖ ቢለ ድማ ሓስብ ነታ ሓቂ ተቐራሪጹና ተባታቲኹና ስነ ጥበበኛታት ግን ይቃለስዎ ዝበሎ ቤና ሃይለ ድማ ምዚ ከዛምዶ ወትሩ ህርድ ግብል ግን እንድዒ ይዛመደለይ ዲኸ ናይ ሎሚ ተመስጠይ ወይ እውን ምስቲ መቓረይ ወይ እውን ድማ ትዕዝብተይ ኣብ ፍቕሪ ተኣሲሩ እትብል ሕደማ ዘተኮረ ኮይኑ ብኸመይ ኣገባብን ጥበብን እዩ ነቲ ነፀብራቓዊ ሓቂ ኣቕሪብዎ ክድህስሶ ክፍትን እየ ገበን ገይሩ ኢሎም ከሲሶምና እንታይ ክንገብር ሕጊ ይፍረደና ኣብ መጋባእያ ባይቶ ቀሪብና ፍትሒ ንረዊ ጽሙኣት ኢና ጠበቓ ቁፂሮም ዘናጢሎሞ ናቱን ዘይናቱን ኣሰኪሞሞ ምስኪናይ ፍቕሪ ተሰናኺሉ ተዓንቀፈ እምበር ክመውደይሉ ፍትሒ ንረዊ ጽሙኣት ኢና እዚ ኣሽተሓቃር ወይ እውን ሕጫጭ ክረአን ክድህሰስን ከሎ ምስተህሉ ኩነት ብምዝማድ ምግንዛቡ ይከኣል ነቲ ዘየለ ግን ከም ዘሎ ብምትንባህ ነቲ ጽምኣተ ሕግን ዓፀሞ ፍትሕን ዝሓዞ ወይ ዘጥቅዖ ጭቁንን ርሱይን ሕብረተሰብ ዓለም ይኹን ወዲ ሃገሩ ፍቕሪ ውሽጡ ከም ዝተጨወየ ብምርኣይ ጠበቓ ቁፂሮም ዘናጢሎሞ ናቱ ዘይናቱ ኣሰኪሞሞ ከም ዝደሃልዎ ከም ዝሰወርዎ ኣመት ይህብ መን ግን ትሰዋሪ መን ትመንጣሊ መን ኸ ትጠቃኒ መን ኸ እቲ ተጣባቂ መሲሉ ረምሳሲ ዝብሉ ሕቶታት ኣብ ስእለ ኣእምሮ ሰማዒ ወይ ኣንባቢ ክመላለስ ናይ ገድን እዩ ገጣሚ ወይ ደራሲ ኣብ ኣተሃናንፃ ሕደምኡ ካብቲ ተቐይዱ ወይ ተሓይሩ ፍቕሪ ዝብሎ ከይወፀ ሓደ መስመሩ ዝሓዘ ዛንታ ብምፍጣር ንኣስተማቐረ ሕደማ ክፉት ውከላ ብምሃብ ነናቱ ትርጉም ንኽወስድ ቦታ ዝኸፈተ እዩ ንኸም እኒ ስነ ጥበባዊ ስራሓት ንናይ ሕብረተሰባዊ ንቕሓት ልሳን ንፍትሓዊ ማዕርነት ሓድነት ናጽነት ብምግንዛቡ ንኹሉ ዓመታት ኣብቲ ፍቕሪ ተኣሲሩ ዝብሎ ዘሎ ትውክልቲ ኣእትዮም ክርእይዎ ይከኣል ነዚ ዝተጠቕሰ ተኽእሎታት ሕየራ ክሳናኸል ክጓናብ ደብዳእ እምበር ፈፂሙ ወይ ጠቕሊሉ ክበርስ ክሽብረኽ ክብትኽ ክባታትኽ ከም ዘይክእል በዛ ነግሒ እተንበሃልና ተዓንቀፈ እምበር ክመውደይሉ ብምባል ኣብ ዘለዓለማዊ ምድዓ ሰኣቱ እመስል እሞ ይቕፅል ከዓ ብጭራ መፍትሕ ተተቐልቂልና ሰብ ኣቢርኩሞ ስራሕ ኩልና ሰብ ተባሂሉ ዓገብ ተበልና ዕሽነት ልቢ ሕማቕ ጎደና ከንፈር ከንፈርኩም ተለጋጊቡ ዕላል ሰሓቁም እዝነ ስሒቡ ምንቅስቓስኩም ዓንቃፊ ጉዕዞ ቅንኢ ፈጢሩ ኣገበዝ ገርዞ ነይሩ ትኽሲ ናይ ፍቕሪ ፈልሲ ጎርፎ ዓፋዒሉ መሊኡ ናሕሲ ምኻድ ስኢኑ ሓላፍ መንገዲ ሰፋሕ ኢልኩሞ ሰሪሕኩም ነዲ ኢሎም ከሰሱና የግባይ ተበልና ፍቕሪ ኣሲሮም ንሕና ግን ብዋሕስ ፈንዮምና ንቕርፂ ስርዓታትን ንጭኩናት ሕብረተሰባት ንጥርዚ ኩነት መድረኾም ብፈትሊ ጥበብ ብምንዳቕ ኣብ ፍጹም ስውጠት ከም እቲ ሽምም ትገብር ከምቲ ፍልስፍና ኣንጻር ደቂ ሕድርትና እዩ ዝበሃል ከዓ ገጣሚ ንነፀብራቕ ዓማፅን ተዓማፅን ጓዕፃፅን ተጓዕፃፅን ኣመት ብምግባር ዓብ ኩርናዕ ኮይኑ
ብጭራ መፍትሕ ንብርሃን ዓለም ዝናፍቓ ጉይ ጭኩን ጭፍሉቕ ሕዩር ኣቓልቦ ብምሃብ ዝፀሓፈ እያ ትመስል። ጠንቅታቱ ድማ ሓበስ ቀደስ ከም ምዃኑ ዕላል ሰሓቁም ምንቅስቓስኩም እዝኒ ስሒቡ ብዝብሉ ነግሕታት ዝያዳ ኣብ ስእሊ ኣእምሮ ከም ዝኹላዕ ይገብሮ። ፍቕሪ ተኣሲሩ እንታይ ገይሩ ሰብ ኣሲሩ ክልተ ልብታት ኣብ ሓደ ጠሚሩ ኣውዲቑዎም ሸነኺሩ። ንምዃኑ እቲ ፍቕሪ ኣሲሩ ዝብሎ ዘሎ ንመን እዩ? ስለምንታይ ከተኣሲሩ? እንታይ ኸገይሩ? እንታይ ኣቢሱ? ብኸመይ? መን ኢኸ ሸንካሪ ሓንካሪ? እዚ ኩሉ ዘገርም ነገር ኣይኮነን። ካብ ጥንቲ ጥቅምቲ ገበቲ እንዳታት እምባ ጦርያታት ስርዓታት ዲሞክራስያውያን ይኹኑ እምባ ገናናት ሕቶ ይኹን ጭርሖ ወይ እውን ስነ ጽሑፋዊ ኩንነት ንሕብረተሰባት ዘነቓቕሕ ምስ ዝኸውን ግድን እዩ ናይ ሓሳባትካ ግዳይ ክትከውን። ናይ ሰቁራጦስ ኣብነት ምውካስ ይከኣል እዩ። ሰቁራጦስ ወላ እኮ ጊንጢ ጠባይ እንተነበሮ ንሰቁራጦስ ንሞት ዘፍርዶ ግን ሰባት ስለምንታይ ንሞት ይፍረዱ ዝብል ተሪር ፍልስፍኑ እዩ። ምስቲ መንእሰያት ፀይቃ ዝብልን ካልእን ሄምሎክ ጨሊጡ ንኽመውት እቲ ዝነበረ ስርዓት ወሲኑሉ። ኣማኑኤል ካንት ደቂ ሰባት ከም ናይ ህዋሳት ፍጡራት ጥራይ ኮይና ንነብር እንተደኣ ኮይና ናጽነት ይብልና ዝበሎ፣ ዮሃንስ ድማ ሕብረተሰባት ይኹኑ ፍቑራት ካብ ፍቕሪ ተገሊሎም ወይ እውን ተመዚዖም ወይ እውን ተዓምፂፆም ተጓዓፂፆም ክኸዱን ክነብሩን ከም ዘይክእሉ ብምእማት እዚ ከዓ ከቢድን ዘይፅወርን ምዃን እዩ ዘብርህ። ገረምን ንፍቕሪ ዘይምፍርሁ ኣዘንጊዖሞ ኩሎ ብገርሁ ፊት ንፊት መፂኦም ተዝፍትኑ ኣይምተታሕዘን ፍጹም ደኒኑ ንኡስ ኣካልና ልቢ ሻቒሉ ፍቕሪ ዘይብሉ እንታይ ክንነብረሉ? ምእሳሪ ሓይሽ ሓዙና በሉ ሓሳብ ልብና ተማዛቢሉ ግራት ሰማዒት እሾኽ ኣብቂሉ ሰንደልደል ኢሉ ከይዱ ሰፊሉ ኣብ ግዝኣት ፍቕሪ እንተዘጽልሉ እንታይ ከም ዝገብር መስተብሃሉ ወሓስ ትኸሉ እዮም ዝብሉና ወሓስና ንስዩ ሓያል ጠበቓና። ሓደ ኣፍቃሪ ሓቂ ወይ እውን ኣብ ቁኑዕ ጎደና ዘሎ ሰብ ወይ እውን ሕብረተሰብ በዛ ስታንዛ ክትሓስብ እንከለኻ ኣብ ቤትና ዓድና ሃገርና ዞባና ኣትሒዝካ ክሳብ ኣብ ሙሉእ ዓለም ዘሎ ሕብረተሰባት ተዳህዲሎም ብጎርሆም ተወሲዶም ዝተጨውዩ ዝተሰወሩ ምስኦም ድማ ሰላሞም ፍቕሮም ሓርነቶም መሰሎም ባህጎም ተስፍኦም ተጨዊ ተገፊፉ ዝተሓየረ ማእላ የብሉን እሞ ነዚ ደኸውን ኣዳህሊሎምዎ ብጎርሁ ዝብሎ ዘሎ ነቲ ግራት ሰማዒት እሾኽ ኣብቂሉ ዝብሎ ዘለኸ ፍቕሪ ዘይብሉስ እሰሩና በሉ ዝብሎ ዘለኸ እቶም ኣብ ግዝኣት ፍቕሪ እንተዘጽልሉ ዝብሎም ከ ኣይመዘኑን ብልቢ የለን ካብኡ ዝዓቢ ተዝፈልጥዎ ግዳ ናብኡ ገጹ ዝዝንቢ ገበነኛ ዝብልዎ ማዓስሐ ነፈዲ ፍቕሪ ግዳ ዝገዳፍ ፍቕርታቱ ዝዓዲ ምልኣት ፍቕርና ዝመጠወ ኮኸብ ክልቲኤና ዘጋጨወ ወሓስ ገባሪ ክልቲኤና ንጹህ እዩ ዘይገበነኛ ፍትሕዎ ፍቕርና ፍትሕዎ ናፍቖት ክልቲኤና ክምውሕዎ ፍቕርና ፍትሕዎ ፍቕሪ ፍቕርና ፍቑራት ዝሓሪ እዛ ዕዮ ንሰማዒ ወይ እውን ኣስተማቓሪ ጨቢጣ ይሓዘቶን ወይ ድማ ኣብ ሓደ ዓንኬል ሸንኮለላ የበለቶን ካብቲ ነብፀብራቕ ከውንነታዊ ሓቂ ኸይወፀት ስእሊ ናይቲ ዘሎ ህሉ ኩነት ሕብረተሰብ እያ ተርኢ። ንኹሉ ተኽእሎታት ኣብ ውሽጢ እዛ ዕዮ ብምስኳዕ ክንፃባርቆ ይፍቲኑ ኣብዛ ዕዮ ዘይከም በዓል ባኽን ሃንደልን ዘይኮነ ልክዕ ከም ቢቶቨን እቲ ናፃ ጥበበኛ ከብሎ ኽእል እዩ። ኣብዚ ከምዚ ዝኣመሰለ እሱር ኩነት ሞያውያን ናይዚ ዓውዲ ብተደጋጋሚ ዘስምሩሉ እንተደኣሃልዩ ርእሰ ሳንሱር ብምንጋስ ርእሲ ደራሲ ከይቅየድ ወይ ከዓ ከይእሰር ወይ እውን ብርእሰ ሳንሱር ከይግዛእ መስመሩ ንኸይርስዕዮም ከማእዝኑ ዝፍትኑ ፕሮፌሰር ግርማይ ነጋሽ ኣብታ ናይ ደረስቲ ናጽነት እትብል መጽሓፉ ማለት ዘ ሬስ ፕሬስ 2006 ዝተሓትመት ኣብ ገጽ 17 ምስ ንርኢ ድማ ብሕልፊ እኳ ደረስቲ መንግስትና ኸይነቐይሞ ወይ እውን እዚ መንግስትና ኣይፈትዎን ይኸውን እዩ ወይ እውን ከምዚ እንተፀሓፍኩስ ከምዚ ስለ ዝኾነ ይኽብሉን እዮም ናይ ዝብል ረማሲ ርእሰ ሳንሱር ወይ ከዓ ሰልፍ ኮንሰርሽፕ ጉዙኣት ከይኮኑ ብምጥንቃቕ ከድልዮም እዩ ዝበሎ ገጣሚ ኸ ነዚ ብምርዳእ ደኾን ሓዲሞ ኸውን ትዕዝብቲ ንዓኹም
ገበን ጌሪሎም ከሲሶምና እንታይ ክንገብር ሕጊ ፍረደና ኣብ መጋባእያ ባይተ ቆሪብና ፍትሒ ንረዊ ጽሙኣት ኢና ጠበቓ ቁፂሮም ዘናጢሎሞ ናቱን ዘይናቱን ኣሰኪሞሞ ምስኪናይ ፍቕሪ ተሰናኺሉ ተዓንቀፈ እምበር ክመውደይሉ ብጭራ መፍትሕ ተተቐልቂልና ሰባቢርኩሞ ስራሕ ኩልና ሰብ ተባሂሉ ዓገብ እንተልና ዕሽነት ልቢ ሕማቕ ጎደና ከንፈር ከንፈርኩም ተለጋጊቡ ዕላል ሰሓቅኩም እዝኒ ስሒቡ ምንቅስቓስኩም ዓንቃፊ ጉዕዞ ቅንኢ ፈጢሩ ኣብ ጎበዝ ጎርዞ ነይሩ ትኽሲ ናይ ፍቕሪ ፈልሲ ጎርፋዕ ፋዒሉ መሊኡ ናሕሲ ምኻድ ሲኢኑ ሓላፍ መንገዲ ሰፋሕ ሒልኩሞ ሰሪሕኩም ነእዲ ኢሎም ኮሰሱና ይግባይ ተበልና ፍቕሪ ኣሲሮም ንሕና ግን ብዋሓስ ፈንዮምና ፍቕሪ ተኣሲሩ እንታይ ገይሩ ሰብ ኣሲሩ ክልተ ልብታት ኣብ ሓደ ጠሚሩ ኣውዲቕዎም ሸነኺሩ ገሪምኒ ፍቕሪ ዘይምፍርሑ ኣዘንጊዖሞ ከሎ ብገርሁ ፊት ንፊት መጺኦም ተዝፍትኑ ኣይምተታሕዘን ፍጹም ደኒኑ ንኡስ ኣካልና ልቢ ሻቒሉ ፍቕሪ ዘይብሉ እንታይ ክንነብረሉ ምእሳሪ ሓይሽ ሓዙና በሉ ሓሳብ ልብና ተማዛቢሉ ግራት ሰማዒት እሾኽ ኣብቂሉ ሰንደል ደሊሉ ከይዱ ሰፊሉ ኣብ ግዝኣት ፍቕሪ እንተ ዘጽልሉ እንታይ ከም ዝገብር መስተብሃሉ ወሓስ ትኸሉ እዮም ዝብሉና ወሓስና ንስዩ ሓያል ጠበቓና ኣይመዞንን ብልቢ የለን ካብኡ ዝዓቢ ተዝፈልጥዎ ግዳ ናብኡ ገጹ ዝዝንቢ ገበነኛ ዝብልዎ መዓስሒ ነፈዲ ፍቕሪ ግዳ ዝገዳፍ ፍቕርታቱ ዝዓዲ ምልኣት ፍቕርና ዝመጠወ ኮኸብ ክልቴና ዘጋጨወ ወሓስ ገባሪ ክልቴና ንጹህዩ ዘይገበነኛ ፍትሕዎ ፍቕርና ፍትሕዎ ናፍቖት ክልቴና ክምሕዎ ፍቕርና ፍትሕዎ ፍቕሪ ፍቕርና ፍቑራት ሰሓሪ ገጣሚ ዮሃንስ ትካቦ ኣስተማቓሪ ግጥሚ ተስፊት ኣብርሃም ምንጪ ካብ ገጻት ፌስቡክ ኣንባቢ የማነ ሃብታይም ኣይመዘኑን ብልቢ የለን ካብኡ ዝዓቢ ተዝፈልጥዎ ግዳ ናብኡ ገጺኡ ዘዘንቢ ገበነኛ ዝብልዎ ኻይ መዓስነ ይፈሊ ፍቕሪ ግዳ ዝገዳፍ ፍቕርታትዩ ዝዓዲ ምልኣት ልብና ዝመጠወ ኮኸብ ክልቴና ዘጋጨወ ወሕስ ግብሪ ክልቴና ንጹይ ዘይገበነኛ ፍትሕዎ ፍቕርና ፍትሕዎ ናፍቖት ክልቴና ክምሑ ፍቕርና ፍትሕዎ ፍቕሪ ፍቕርና ፍቑራት ዝሓሪ